በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አብ ጸሎትኩም ተዘከሩና አቤት አቤት ተዘከሩና አብ ጸሎትኩም አቤት ክጽብቕቲ ዕድልትኹም እግዚአብሔር አምላኽ ዘሓረየኩም ካብ ፍትወት ሥጋ ገዲፍኩም ናብ ገዳም ቤት ጸሎት ዝወረድኩም ናብ ገዳም ቤት ጸሎት ዝወረድኩም አቤት አቤት አንተ መንእሰይ ያርድእት ዝነበርካ ጸጋ እግዚአብሔር አምላኽ ዘይተፈለየካ ቀለም ክትድስስ ገዳም ምስወረድካ እግዚአብሔር አምላኽ ብጸጉኡ እንዲሐሪካ እግዚአብሔር አምላኽ ብጸጉኡ እንዲሐሪካ አቤት አቤት አዴታ ታርድእት ገዳማት አብዝ መጽ አገልግሎት እግዚአብሔር አምላኽ ዘሃበክን ትግሃት ተአኪብክን ክትከዳን አብቲ ጎልጓል ፀሐያት ከመውን እንጀራ ስዋ ብመራቢላት ኩሉ ዘይተርፈክን ተርክባ እዋን ጸሎታት ኩሉ ዘይተርፈክን ተርክባ እዋን ጸሎታት አቤት አቤት አንተ ዓርከይ ትዝክረዶ አብ ትሩባ ገዳም ነቲ ቃል አምላኽ ክንመሃር ክንቃዳደም ከምዚ ኣይመሰለን ንጣላለም ከምዚ መሰለን ንጣላለም ንስኻ ወዳዊት ክትደግም ኣነ ክሰድዕ ናብ ስጋ ዓለም ኣነ ክሰድዕ ናብ ስጋ ዓለም አቤት አቤት መምህር ወኔሮም ዘስንቁ ሓቦ ካብ ኣፍሆም መዓር ወለላ ዝሕለቦ እቲ ቤቶም መንፈስ ቅዱስ ዝኸበቦ ጸላእ ሰናይ ከኣቱ ቦታ ዘይርከቦ ጸላእ ሰናይ ከኣቱ ቦታ ዘይርከቦ አቤት አቤት አንተ ዓርከይ በላብ ጸሎትካ ተዘከረኒ ኣነሞ ጠሊሜ ኣምላኽ ኣይትለመኒ እቲ መምህረይ ሓቦ ዘስነቐኒ ካብ ገዳም ምስ ወፃኹ ጠፊእኒ ካብ ገዳም ምስ ወፃኹ ጠፊእኒ አቤት አቤት ኩሉ ቀለም ኣብ ልብኻ ምስ ሰፈረ እቲ ናተይ ኣብ ገዳም ምስ ወፃኹ ልበይ ሽዑ እንዲ ዝተረረ ኣይጭክነለይ ንባ ይኸውን ህያው ዝፈጠረ ይደሊ እሞ ኽብሎ ብንስሓ ይቕረ ብናይ ዓለም ነገር ካብ ኩሉ ተኸቲረ ብናይ ዓለም ነገር ካብ ኩሉ ተኸቲረ ኣቤት ኣቤት ከመይ ከኣለዉ ኩሎም እቶም ወለዲ ኩሎም ቀያሕቲ ጸለምቲ ሓንቲ መኣዲ ብጀካ ጸሎት ዘይምነዩ ገንዘብ ሰልዲ ይፈልጥዋንድዮም ከም ተምጽእ ፍርዲ ይፈልጥዋንድዮም ከም ተምጽእ ፍርዲ ኣቤት ኣቤት በሉ ኣቦታት ንዓለም ጸልዩላ እንቋዓ ትርእዋ ኣብ ሓጢኣት ጥሒላ ኣቦን ወድን ዝበኣሱላ ኣደን ጓልን ዝከሓሓዳላ እግዚአብሔር አምላኽ ምሕረቱ ይልኣኸላ እማ ኣምላኽ ጽላላ ተንብረላ እማ ኣምላኽ ጽላላ ተንብረላ ኣቤት ኣቤት እቲ ሃይማኖት ኣብ ኤውሮፓ ኣሜሪካ ፈኺሱ ብኽልተ ኾይኖም እንዳቐደሱ
እቲ ወንጀል ኣብ ኩሉ ፈሲሱ እቲ ኣገልግሎት ብምእመን ተወሪሱ እቲ ድጉማን ቁነናን ፈኺሱ እቲ ድጉማን ቁነናን ፈኺሱ ኣቤት ኣቤት እንቋዓይ ትርእዎ ኣቱም ብሩኻት ኣቦታት ብእግሪ ተኽልኹም ዝሓዝኩም ስነ ስርዓት እንተ ዓለም እሞ ተበሊዓ ብኹርዓት ኣብ ክንዲ ፍትወት መሊኣ ጽልኣት እግዚኣብሔር ኣምላኽ የውርደላ ምሕረት እግዚኣብሔር ኣምላኽ የውርደላ ምሕረት ኣቤት ኣቤት ኣቶ መዓንዲ ህይወተይ ግብርኹም ብምንታይ ክገልጾ ናባኹም ዝመጽእ እግዚኣብሔር ኣምላኽ ዝመረጾ ብጀካ ግብሪ ጽድቂ ኃጢአት ዘይወጾ በታ ጸባብ እምበር በታ ገፋሕ ዘይትእቶ ማዕጾ በታ ጸባብ እምበር በታ ገፋሕ ዘይትእቶ ማዕጾ ኣቤት ኣቤት በሎ ንዓለም ጸልዩለይ ነቲ ህያው ኣምላኽ ኣብ ጽሑለይ እግዚኣብሔር ኣምላኽ ምሕረቱ ኸውርደለይ እዚ ኣይግብኣንን እዩ በቲ ጥልመተይ እዚ ግብኣንን እዩ በቲ ጥልመተይ ኣቤት ኣቤት በሉ ኣቶም ኣቦታት ናተይ በሉ ነቲ ንእሽተይ ሓወይ መሃሩለይ እዛ ዓለም ጠላም ከይተስደዓለይ ከመይ ሓጥእ ከይከውነለይ ከማይ ሓጥእ ዘይኮነስ ከምተም ቅዱሳን ክኾነለይ ከማይ ሓጥእ ዘይኮነስ ከምተም ቅዱሳን ክኾነለይ ኣሜን ኣሜን። ስለ ቃላቱ ዝኸበረ ዝተመስገነ ንኹን ልዑል ባሕር እግዚኣብሔር ኣምላኽ ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይትኣኮት ወይ ሰባህ ስሙ ለእግዚኣብሔር ኣምላኽ ክነ ወትረ በኩሉ ጊዜ ወበኩሉ ሰዓት ኣሜን። ተማሃፀነ ብቺ